ሰላም ሰላም ተኸታተልቲ መደባትና ከመይ ቀኒኹም ምሳኹም ዘለኹ ሓፍትኹም ሎሚ ኣነ እግዚኣብሔር መስገን ብጣዕሚ ፅቡቕ ኣለኹ ከምዚ ናተይ ፅቡቕ ክትህሉ ናይ ወትሩ ድሌተዩ ድሕሪ ክንደይ መፅእ ኣለኹ ሓቂ ዘረባ ጠፊአ ኣጋጣሚ ቢ ዝኾይነ ሕጂ ከዓ ምስ ፋሚሊ ድሕሪ 10 ዓመት ድራኸብ ደለኹ ናብ ኢትዮጵያ ንኸይድ ኣለና ምስ ደቀይ ከምዚ ትርኢና እንጀይ እንዳግበርና ንኸይድ ኣለና ማለት እዩ ኣይ ሆፕ ከምዚ ናትና ምስ ትፈትውዎም ወለድኹም ገፅ ንገፅ ከራኽበኩም ተስፋ ገበር ማለት እዩ ከምዚ ትርኢና ብናእሽትና ዝወፃና ስደት ጎቢዝና ክልተ ቆልዑ ሒዝና ንምለሶም ኣለና ማለት እዩ እዚ ትርእይዎ ደለኹም ኣብ ጀርመን እዩ ኣብቲ ኣየርፖርት ማለት እዩ እንዳኸድና ፍላይት ክንገብር ምስ ደቀይ እንዳተዛናጋዕና ንኸይድ ኣለና ድሕሪ 10 ዓመት እንደዒ ብጣዕሚ ብጣዕሚ እየ ተሓጒሶ ደለኹ ሓቂ ምዝራብ ኣዝዩ ደስ ዘብል ከምዚ ኢልካ ናብ ስድራኻ ምሽዋ ባዕሊ ፈለጥ ኩሉ ነገር በቃ መኒንካ ናብ ስድራኻ ክትከይድ ኣለካ ኩሉ ድሕሪ ስድራና እዩዋ ደቀይ ከምዚ ትሪእዎም ርብሽሉ ቪድዮ ይገብሮም ኣለኹ ቀድሖም ኣለኹስ ትሪእዎም ኣለኹም ሰላም እዮም ድብልኹም ደለኹም ኣጋጣሚ የሚት ስለ ዝገበርኩዎም ደቀይ እውን ብጣዕሚ እዮም ተሓጊሶም ዘለዎ ከምዚ ትርእይዎም ዘለኹም ሃፒ ኮይኖም ኣለው ድሕሪ ክንደይ ምስ ናተይ ፋሚሊ ከላለዮም እየ ኢትዮጵያ ኢና ክንከይድ ዓዲ ሓበሻ ስለዝኾነ ኩሉ ነገር ስለዘሎ ባህሎም ስድርኦም ማለት እዩ ክርእዩ ክላለዩ ደስ ክብሎም ተስፋ ገብር እዚ ከዓ ብኣየር እዩ ፍላይት እንዳገበርና ማለት እዩ ፀዋት ሎ ትርእዎም ኣለኹም እዚኦም ምጭዋት ደቀይ እንቋ ሓጎሰኪ ኮንግራትሌሽን ካበሉንስ ከምዚ ኮመንት ሓጉስኒ ንዓኹም ካ ከምኡ ማስልኩም እዚ እው እንዳተበገስና እዩ እዚ ከዓ ኣብ ኣየር እዩ ክገርመኩም ኣየር ንፈለማ ግዜ ተሰቂለያ ብሊብያ ብሳሃራ ብገለገለ ስለዝኸድና ፈለማ ፈሪሐ ነይረ ምስ ደቀይ ግን ድሓኒ ከምቲ ተፀብኽቦ ይኮነ ኖርማሊ እዚ ከዓ ብላዕሊ ምስ ዝፈትዎም ፋሚለይ ተራኺበ ናለና ካብ ኣዲስ ካብ ኣየርፖርት ናብ ገዛ እንዳኸድና ከለና ኣዲስ ኣበባ ሓቂ ዘረባ ብፍላይ ብምሸት ብጣዕሚ ብጣዕሚ እያ ፅቡቕቲ ደስ ክትብለካ ማዓትያ ቲናታ ልቺ ገለመለገለ ኣረኖ ፅቡቕቲ ኣረኺበ ሓቂ ምዝራብ ሽኮሪ ናያታትቶም ፍጡዋ ኮ ፅቡቅ ጌርኩም ትፈልጥዋ ኢኹም እቶም ዘይንፈልጣ ኣነ ንፈለማ ግዜ ኣዲስ ኣበባ ንሪያ ዘለኹ ብሱዳን ገይረ ገለ የ ወፅ ማዕቢላ እያ ሓቂ ምዝራፍ ብዝያደ ከዓ ፅቡቅ ጌርና ምስ ተዛውርና ኢና ንፈልጣ እዚ ከዓ ኣብ እንዳ ሓበሻ ኬድና ምስ ፋሚሊ ገለ እንጆይ እንዳገበርና እዚኦም ቁራት ደቀይ ጓል ሓፍተያታ ንእሽተ ይቆልዓ እዚ ከዓ ናይ ሓበሻ እዩ ዝፈትዎም ፋሚለይ ከኣና ኣለዉ እዚ ምዞም ቁራት ፋሚሊ ትርእዎም ኣለኹም ኣዝዮም ደስ ዝብሉ ስድራይ ድሕሪ ክንደይ ዓመተይ ናፍቆተይ ኩሉ ነገር በቃ ደውፅእ ደለኹ ኣብዲ ሓበሻ ከድና እንጆይ ንገብር ኣለና ንዛናጋዕ ገለ ደስ ኢልና ደቀይ ምካ ብጣዕሚ ተሓጊሶም በቃ ኩሉ ነገር ብዓብዪ ፋሚሊ ሪኦም ተላልዮም ፋዘር ናሃለ ማዘር ሲስተር እያ ተቀያሕ በቲ ደላ ጋል ሓወበያቲ ሓንቲ ከዓ በዚ ከዓ ላ ሲስተረ ሰብይ ሓፍቲ በቃ ተኣኻኺብና ኢና ከድና ኢለና ንደዒ ብጣዕሚ ኣነ ደስ ኢልኒ ኢትዮጵያ ከድካ ካብ ኩሉ ድሐጉሰካ ስድራኻብ ክንደይ ዓመት ክትራኸብ ክትዛናጋዕ ከለካ ገለ በቃ ካልእ በዓል ፈለጥ ናይ ሓበሻ ኢድና ይሕፅውን ኣለው እቶም ደኣተናዮም ሬስቶራንት ከዓ ብጣዕሚ እዮም ደስ ዝብሉካ ኣቀባብልኦም ገለ
تحت النوم مالتي تفضلوا تخوني هم اب سيناريو قال لي زبهالتي بيت مغبي نحبش افلوتي كم زنايت قال له وناي مزنقع او يزانا اقول خاين بهلا وندا غبروا لا ساس قال زياده اب مودات غبركم يا ازي دسبل زخوانات يوم تفضلوا تفضلوا يهم تم دي تفضلوا عند حرت دليونكم كا ادرس قال او تصحفوا لكم اب كومنت تصحفوا دهنا انفورميشن ناي اديس ابا تدليهم ጻፈው ላይ ማለት ይንበርኩህ እንዳሁን ካበከ ይፈጥልኩም ነው ያሁን በታድፈልጣ ወይ ተዛወርኳ ግን ክጽፈልኩም ቀሌ እቶም ደቃ አዲስ ተካታተልተና አዛውርና ይሁን ስከ ወላ ሃይ በሉና በዚያራጽም ገርኩም ስለተፈጥዎ ትሕብሩና ማለት ይትጽቡቅ መዛና ጋይ ትብሉ ወገለ አዲስ አድኩም ለሃኒያ ቁርብ ፋካ ጠራይ ማዓት ይካተውጽ ገንዘብ ገለ በጣም ይትገንዘቦም ክቡርዩ ማስ ብዙሒ ማለት እዩ ማዓት እዩ ገለሞ ብኸመይ ኻ ተጥፍኦ ግን ብጣዕሚ ድገርመና ኣነ እዞም ኣዲስ ትነብሩ ፀገምኩም ሕጂ ፈሊጥናልኩም በዓል ሲስተር ገለብ እየን ዝነብራ ገንዘብ እንዳበላሕ መማናዒ ነይረን እሞ ሕጂ ግን ተረዲእና ኣለና ኣለና ፀገመን ማለት እዩ ብኣካል ምስራኻያ ኢኻ ትፈልጣ ኣብዚ ከዓ መኣዲ ተቐሪብና ፀሎት ንገብር ኣለና ከምዚ ትርኢና ዘለኹም ፋዘር ባርኸልና ኣሎ ኣብ ክንደይ ዓመት ምስ ስድራኻ ተኣኻኺብካ መብላዕ መብራኽ ገለ ደስ ዘብል ኮይኑልና ማለት እዩ እዚና ሲኢና ሓሪምና ነይሩ ስድራኻ ትናፍቕ ሂወት ናይ ገዛኻ ኩሉ በቃ ከምዚ ተኣኪብካ ትበልዖ ዝነበርካ ንወርሒ እንዲኣሞ ኮይና ሓፂራና ኣለትኩም ከምቲ ኮይኑ ዋላ ክንውስትኸላ ኢና ዋስቂኢልካ እዩ በዓል ፈለጥ ኩሉ ነገር ትምህርቲ ስራሕ ገለ በዓል ፈለጥ ተዛናጊዕኻ ደስ ኢልካ ኣብ ክንደይ ዓመት ናፍቆትካ ውፅኢኻ ምምላስ ሓሽ ካብ ፋሚሊ ዝዓብየለን ትሪእዎ ኣለኹም እዛ መኣዲ ብምኩልላስ ኢና ዳርጋ ወዲእናያ ምስቲ ናፍቆት ዝነበረ ኣለኹም ዶኹም ዝናተይ ምኩላስ ገለ እዚ ትፈትዉ ብዙሕ ኣነ ክኸልስ ገለ ማራይ ኬፍ ድበኒ ሓቂ ምዝራብ ክሰብ ክኸልሰኒ ግን ኣይፈትኒ ኣብዚኣ ግን ከምዛ ትሪእዋ ናይ ፋሚሊ ኮይና ከይፈተኻ ምኩልላስ እያ እሶም የኸልሱኒ ኣነ የኸልሶም በቃ እዛ መኣዲ ዳርጋ ብኸማይን ኣፋሪቕና እያ ምስ ናፍቆት ዝነበረ ኩላ ሰብ ናፍቆታ ብኸምኣያ ተውፅእ ደላ መስለኒ እዛ መኣዲ ትርእዋ ኢኹም ዘለኹም ዳርጋ ብምኩልላስ እያ ሰብ ፈፍርቂ ከብዳ በፂሓ ደስ ዝብለካ ደቀ እውን ከምኡ ማለት እዩ ሓዲስ ዎምቲ ምኩልላስ ገለ ኣነ ኮይ ሓደሓደ ግዜ የኸልሶም እንዲ ሓቂ መዝራብ እሶም ግን ክኸልሱ ገለ ብዙሕ ኣይክእሉን እዮም ናብዛ ከብዶም ጥራዮም ዝበልዑ ዘለዉ ትሪእዎም ኣለኹም ገርመኩም በዚ ቅድሚት ከማንሲ ይዳለው እዮም ዘለዉ ኣሎ ናይ ምዝንጋዕ መደባት ገለ ክጅምሩ እዮም እዛ መኣዲ ድንጊና ቅሩብ ክንኳላለስ ስዕሪብናያ ሕጂ ምስ ወዳእና ግን ክንጅምር ኢና ነዛናጋዒና ምሳና ክሳብ መወዳእትና መደባትና ክትከታተሉ ተስፋ ገብር ንስኹም ከዓ ሞራልኩም ኣይፈለየና ላይክ ሳብስክራይብ ሸር ኮመንት ገለ ርእቶኹም እንዳቐመጥኩም ከዶ ኢኹም ካብ ሕጂ ዝተፈላለየ ዓይነት መደባት ከወረደልኩም እየ ኣለኹ ምሳኹም ንስኹም ከዓ ምሳ ከለና በሉ ንስክሐጉስኒ እትግደፉና ኢኹም ኣተባብዑና ንሕና ብኣኹም ኢና ንዓቢ እስኹም ውን ከምኡ እንዳገበርኩም ሞራል እንዳሃብኩም ዕብና እንታይ ደኣ እንዳጠፋእኩ እየ ሓቂ ዘረባ ቢዝ እንዳኾንኩ ገለ መለ ብኸምኡ እየ ሶሪ ብዙሓት ብውሽጢ ትፅሕፉ ለይታይ ዳኣሉሉ ድሓንዲኺ ነዊሕ ኮይኑ ገለገለ ትብሉኒ ብኸምኡ እየ ማለት እዩ ቢዚ ኮይነ ካብ ሕጂ ግን ክመፅአ ኣብ ሰዓት ኣብ ሰዓታ ቪድዮ ሸር ክብል እየ እስኹም ከዓ ከምኣ ጌርኩም ሕጉስኒ ማለት እዩ ይውስኹን ኣለዉ ምግቢ እንታይ ኹም ትደልዩ ጠቀይታ ፀብሒ ገለ ብጣዕሚ እዮም ደብሉ ኣጋጣሚ ሽዕኮ ፆሚ ነይሩ ሓቂ ዘረባ ናይ ፆሚ ደሎ እዚ ምግብና ብምሉኡ ግን ብጣዕሚ ደስ ዝብለካ እዚ ዝተፈላለየ ዓይነት እንታይ ይርበሃል በብዓይነቱ ድዮም ዝብሎ ያ በብዓይነቱ ድዮም ገሊኦም ዝብሎ ኣብ ኢትዮጵያ ማለት እዩና ጥዑም ካብ ናይ ጣሽ ላዓሊ ፅቡቅ በሊዕና እንጅቲ መደባት ጀምሩ ዘሎ ናይ ቶም ጣሽሙ ማለት እዩ እሱ ካ ብጣዕሚ ብጣዕሚ ክፍ ዘለዎ ዝያዳ ሃርሃይ ፅቡቅ ማለት እዩ ክሳብ መወዳእታ ብስሓክትመት ፀዓዱ ገለ ዘለዎ መዓት ምስ ፀዓዱ እዳበሉ
Thank you.
I
I don't know what I'm doing.
Thank you.
Ethiopia, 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 Ethiopia,
ምን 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 ምን